ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኤርትራውያን ተቐዳደምቲ ቢንያም ግርማይን ኦሎምፒካዊ ኣማኑኤል ገብረእግዚኣብሄርን ኣብቲ ዓርቢ 9 ሰነ ዝካየድ ግሮሰር ፕራይዝ ደስ ካንቶንስ ኣርጋው ክሳተፉ ምዃኖም ተፈሊጡ። ክልተ መዓልታት ቅድሚ ምጅማር ዙር ስዊስ ዝካየድ ናይ ሓደ መዓልቲ ውድድር ግሮሰር ፕራይዝ ደስ ካንቶንስ ኣብዚ ሎሚ ዓመት መበል 59 ግዜኡ ዝካየድ ዘሎ ውድድር ካብ ቢንያም ግርማይን ኣማኑኤል ገብረእግዚኣብሄርን ብተወሳኺ ከም ኣውስትራልያዊ ሚኬል ማቲውስ፣ ኮሎምቢያዊ ሰርጆ ሃይጉታ፣ ስጳኛዊ ፔሎ ቢልባኦ፣ ኢጣልያዊ ሎሬንዞ ሮታ፣ ስዊዘርላንዳውያን ማውሮ ሽሚድን ማርክ ሂርሽን፣ ፈረንሳዊ ቤኖት ኮንሶፍረይ፣ ስጳኛዊ ጄሱስ ሄራዳ፣ ፖርቱጋላዊ ሩይ ኮስታ፣ ኢጣልያውያን ማቲዮ ሶብሬሮን ፊሊፖ ዛናን ቤልጂማዊ ቲም ዌለንስን ዝኣመሰሉ ዓበይቲ ተቐዳደምቲ ክሳተፉ እዮም። ኣብ ዝሓለፉ ዓመታት ናይ ሓደ መዓልቲ ውድድር ግሮሰር ፕራይዝ ደስ ካንቶንስ ዝተዓወቱሉ ተቐዳደምቲ ምስ እንዕዘብ፣ ኣብ 2012 ሩስያዊ ሰርገይ ላጉቲን፣ ኣብ 2013 ስዊዘርላንዳዊ ሚኬል ኣልባሴኒ፣ ኣብ 2014 ጀርመናዊ ሳይሞን ጌስቸክ፣ ኣብ 2015 ኖርዌጃዊ ኣሌክሳንደር ክሪስቶፍ፣ ኣብ 2016 ኢጣልያዊ ጂያኮሞ ኒዞሎ፣ ኣብ 2017 ኢጣልያዊ ሳቻ ሞዱሎ፣ ኣብ 2018 ከምኡውን ኣብ 2019 ኖርዌጃዊ ኣሌክሳንደር ክሪስቶፍ ኣከታቲሉ ተዓዊቱሉ። ኣብ 2021 ሆላንዳዊ ኢዴ ሼሊንግን ኣብ 2022 ድማ ስዊዘርላንዳዊ ማርክ ሂርሺ ነዚ ውድድር ተዓዊቶምሉ ዝነበሩ ተቐዳደምቲ እዮም። ኣብዚ ሎሚ ዓመት ንመበል 59 ግዜኡ ዝካየድ ውድድር ተቐዳደምቲ ኣብ ውሽጢ ከተማ ሌውገርን እትካየድ 173.8 ኪሎ ሜተር ዝርሕቐታ ውድድር ከካይዱ እዮም። ቻነል ሲኔማ ሰመረ በዚ ኣጋጣሚ ንኣማኑኤል ገብረእግዚኣብሄርን ቢንያም ግርማይን ጽቡቕ ዕድል ትምነ። ዙር ማውሪሸስ ሓሙስ 8 ሰነ ብሳልሳይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 115 ኪሎ ሜተር ዝርሕቐት ውድድር እዮም ኣካይዶም። ነዛ መድረኽ ኤርትራዊ ኣባል ቱርካዊት ክለብ ቤይኮዝ ናትናኤል ብርሃነ ንውድድሩ ብ3 ሰዓትን 6 ደቂቕን 8 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ማውሪሽየሳዊ ክሪስቶፈርን እንግሊዛዊ ኣርቺ ክሮስን ድማ ካብ ዕዉት መድረኽ ናትናኤል ብርሃነ ግዜ ከይከሰሩ ካልኣይን ሳልሳይን ክወጹ እንከለዉ፣ ኣባል ጀርመናዊት ጋንታ ባይክ ኤድ ኤርትራዊ ዳዊት የማነ ድማ ብ4 ደቂቕን 55 ካልኢትን ድሒሩ ሻምናይ ተርታ ሒዙ ውድድሩ ዛዚሙ። በዚ መሰረት እንግሊዛዊ ኣርቺ ክሮስ ብ6 ሰዓትን 47 ደቂቕን 55 ካልኢትን ንዙር ማውሪሽየስ ብመሪሕነቱ ይቕልሶ ኣሎ። ዳዊት የማነ ብ2 ደቂቕን 27 ካልኢትን ድሒሩ ሻድሻይ፣ ናትናኤል ብርሃነ ብ6 ደቂቕን 57 ካልኢትን ድሒሩ 10 ደረጃ ኣመሓይሹ መበል 13 ተርታ ተቐሚጡ ኣሎ። ብነጥቢ ፈረንሳዊ ስቴፋን በነት ብ15 ነጥቢ ቀዳማይ ኮይኑ ይመርሕ ኣሎ። ናትናኤል ብርሃነ ብተመሳሳሊ 15 ነጥቢ ብመዓልቲ ተበሊጹ ካልኣይ፣ ዳዊት የማነ ብ9 ነጥቢ ሻድሻይ ተርታ ሒዙ ኣሎ። ማውሪሽየሳዊ ክሪስቶፈር ብ50 ነጥቢ ኣንበሳ ዓቐብ ናይዚ ውድድር ኮይኑ ይመርሕ ኣሎ። ናትናኤል ብርሃነ ብ21 ነጥቢ ሻድሻይ፣ ዳዊት የማነ ብ6 ነጥቢ 10ይ ተርታ ሒዙ። ሩዋንዳዊ ኤሪክ ሙሃዛ ብሉጽ መንእሰይ ዙር ማውሪሽየስ ኮይኑ ይቕጽል ኣሎ። ዙር ማውሪሽየስ ዓርቢ 9 ሰነ ብራብዓይ መድረኹ መጋረጅኡ ክዓጽ እዩ። ኣብዛ መድረኽ ድማ ተቐዳደምቲ 106 ኪሎ ሜተር ዝርሕቐት ውድድር ከካይዱ እዮም። ክራይተሪዩም ዶፊነ ሓሙስ 8 ሰነ ብሓምሻይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 191.1 ኪሎ ሜተር ዝርሕቐታ ኣብ ተረርቲ ዓቐበታት እትዛዘም መድረኽ ንምክያድ እዮም ኣብ መስመር መበገሲ ሕንጻጽ ተረኺቦም። ነዛ ሓምሸይቲ መድረኽ ፈረንሳዊ ጁልያን ኣላፊሊፐ ክዕወተላ ብቐዳምነት ተሓጽዩ ዝርከብ ተቐዳዳማይ እዩ። ንኣላፊሊፐ ተኸቲሎም ድማ ጆናስ ቪንጌጋርድ፣ ሪቻርድ ካራፓዝ፣ ክሪስቶፈር ላፖርተ፣ ማክሲም ቫን ጊልስ፣ ፍረድ ራይት፣ ዴቪድ ጋውዱ፣ ኣዳም ያተስ፣ ጁልዮ ቺኮነን ቫለንቲን ማውደስን ናይ መድረኽ ዓወት ከመዝግቡ ዝተሓጽዩ ተቐዳደምቲ ኮይኖም ቀሪቦም። ፈረንሳዊት ጋንታ ክረዲት ኣግሪኮሎ ኣብ ክራይተሪዩም ዶፊነ 51 መድረኻት ብምዕዋታ ክብረ ወሰን ሒዛ ዘላ ጋንታ እያ። ኣብዚ ሓድሽ ዓመተ ስፖርት ዝበዝሐ ናይ መድረኽ ዓወት ኣመዝጊባ ዘላ ሆላንዳዊት ጋንታ ያምቦ ቪዝማ ኮይና፣ ኣብዚ ሓድሽ ዓመተ ስፖርት 32 ናይ መድረኽ ዓወታት ተጎናጺፋ። ድሕሪ 5 ኪሎ ሜተር ምጅማር ውድድር ኣብ መበል 186 ኪሎ ሜተር ቤልጂማዊ ቶማስ ዲጌንት፣ ኖርዌጃዊ ኤድቫልድ ባሶን ሃገን፣ ዴንማርካዊ ጆናስ ግሬጋርድ፣ ጀርመናውያን ጆርጅ ዚመርመን፣ ኒልስ ፖሊትን ሊዮን ሄንሽከን ዝሓቖፈ ሽዱሽተ ዝኣባላታ ጉጅለ ሞሊቓ ኣብ ቅድሚት ተመስሪታ። ወዲ 23 ዓመት ጀርመናዊ ሊዮን ሄንሽከን እቲ ዝነኣሰ ኣባል ናይዛ ጉጅለ ክኸውን እንከሎ፣ ደቂ 36 ዓመት ቶማስ ዲጌንትን ኤድቫልድ ባሶን ሃገንን ድማ ብዕድመ ዝዓበዩ ኣባላት ቀዳመይቲ ጉጅለ እዮም። ኣብዛ ቀዳመይቲ ጉጅለ ካብ ዘለዉ ተቐዳደምቲ ኖርዌጃዊ ኤድቫልድ ባሶን ሃገን ኣብ ናይ ፕሮፌሽናል ዘመኑ 81 ናይ መድረኽ ዓወታት ዘለዎ ተቐዳዳማይ እዩ። ቶማስ ዲጌንት 17፣ ኒልስ ፖሊት ድማ ሽዱሽተ ናይ መድረኽ ዓወታት ዘለዎም ተቐዳደምቲ እዮም። ኤድቫልድ ባሶን ሃገን ቅድሚ 3 ዓመትን 364 መዓልታትን ኣብ ቀዳማይ መድረኽ ክራይተርዩም ዶፊነ ናይ መድረኽ ዓወት ድሕሪ ምምዝጋቡ ዛጊት ናብ ፖድዮም ክምለስ ኣይከኣለን። ኣብ 128 ኪሎ ሜተር ቤልጂማዊ ማክሲም ቫንጊሊስ ውድድሩ ኣቋሪጹ። ኣብ 93 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ዴንማርካዊ ጆናስ ግሬጋርድ ቀዳማይ ብምእታው 2 ነጥቢ ወሲዱ። ኣብ ቀዳመይቲ ጉጅለ ካብ ዘለዉ ሽዱሽተ ተቐዳደምቲ ጀርመናዊ ጆርጅ ዚመርመን ኣብዚ ሓድሽ ዓመተ ስፖርት ኣብ 40 ውድድራት ተሳቲፉ። ኣብ 50 ኪሎ ሜተር ኣብ ዝነበረት ናይ ነጥብን ናይ ግዜ መቖሸሽን ኣብ ዝነበረ ቅጽበታዊ ውድድር ጀርመናዊ ኒልስ ፖሊት ቀዳማይ ብምእታው 10 ነጥብን 3 ካልኢትን ግዜ መቖሸሺ ወሲዱ። ካልኣይ ዝኣተወ ሊዮን ሄንሽከ 6 ነጥብን 2 ካልኢትን፣ ሳልሳይ ዝኣተወ ቶማስ ዲጌንት ድማ 4 ነጥብን 1 ካልኢትን መቖሸሺ ወሲዶም። ኣብ 36 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ዴንማርካዊ ጆናስ ግሬጋርድ ቀዳማይ ብምእታው 2 ነጥቢ ወሲዱ። ቅድሚ 250 መዓልታት ዴንማርካዊ ጆናስ ቪንጌጋርድ ንሓምሻይ መድረኽ ዙር ክሮኤሽያ ተዓዊቱላ ነይሩ። ኣብ 22 ኪሎ ሜተር ኣብ መንጎ መራሒትን ዓባይ ጉጅለን ዘሎ ናይ ግዜ ፍልልይ ናይ 30 ካልኢታት ጥራይ ኣሎ። ኣብ 18 ኪሎ ሜተር እቲ ፍልልይ ናብ 11 ካልኢታት ወሪዱ። ኣብዚ ርሕቀት ዴንማርካዊ ጆናስ ግሬጋርድ ካብ ቀዳመይቲ ጉጅለ መጥቃዕቲ ከካይድ እንከሎ፣ መራሒ ናይዚ ውድድር ሚካኤል በርግ ድማ ኣብ ዓባይ ጉጅለ እንከሎ መውደቕቲ ኣጋጢምዎ። ይኹን እምበር፣ ድሕሪ 1 ኪሎ ሜተር ዓባይ ጉጅለ ንኹሎም ኣብ ቅድሚት ዝነበሩ ተቐዳደምቲ ምስኣ ሓዊሳቶም። ኣብ 16 ኪሎ ሜተር ኤኳዶራዊ ሪቻርድ ካራፓዝ ካብ ዓባይ ጉጅለ መሊቑ፣ ንምንቅስቓስ ካራፓዝ ብቐረባ ክከታተል ዝጸንሐ ጆናስ ቪንገጋርድ ድማ ሮቶ ሒዙ ተኸቲልዎ። ኣብዛ ኪሎ ሜተር ኣባላት ቀዳመይቲ ጉጅለ ካራፓዝን ቪንገጋርድን ንዓባይ ጉጅለ ናይ 17 ካልኢት ፍልልይ ኣንጺፎምላ ኣለዉ። ሪቻርድ ካራፓዝ ግን ንናህሪ ቪንገጋርድ ክጻወር ኣይከኣለን፣ ንድሕሪት ተሪፉ። ኣብ 14 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ጆናስ ቪንገጋርድ ቀዳማይ ኮይኑ ብምእታው 5 ነጥቢ ወሲዱ። ፖላንዳዊ ራፋኤል ማይካን እንግሊዛዊ ኣዳም የትስን ድማ ካልኣይን ሳልሳይን ብምእታዎም ብቕደም ተኸተል 3ን 2ን ነጥቢ ወሲዶም። ናይ መወዳእታ ናይ መድረኽ ዓወት ዴንማርካዊ ጆናስ ቪንገጋርድ ቅድሚ 61 መዓልታት ዝተጎናጸፋ ኮይና፣ ኣብ ስጳኛ ኣብ ዝተኻየደት ናይ ሓደ መዓልቲ ውድድር ኢትዙልያ ባስክ ካንትሪ ቀዳማይ ኮይኑ ተዓዊትላ ነይሩ። ኣብ 7.3 ኪሎ ሜተር ኮሎምቢያዊ ኢጋን በርናል ንቪንገጋርድ ንምርካብ ካብ ዓባይ ጉጅለ መሊቑ ሃድን ንቪንገጋርድ ተተሓሒዝዎ። ጸወታ ንክዛዘም ትሕቲ 2 ኪሎ ሜተር ምስ ተረፎ ኣብ መንጎ መራሒ ቪንገጋርድን ዓባይ ጉጅለ ናይ 36 ካልኢታት ጋግ ተፈጢሩ ኣሎ። ኣብ መወዳእታ ጆናስ ቪንገጋርድ ንውድድሩ ብ4 ሰዓትን 3 ደቂቕን 42 ካልኢትን ብምዝዛም ብዘይተቓጻጺ ዕዉት ሓምሻይ መድረኽ ክራይተርዩም ዶፊነ ኮይኑ። ፈረንሳዊ ጁልያን ኣላፊሊፕን ኖርዌጃዊ ቶቢያስ ጆንሰንን ካብ ዕዉት መድረኽ ቪንገጋርድ ብ31 ካልኢታት ድሒሮም ካልኣይን ሳልሳይን ኮይኖም ውድድሮም ዛዚሞም። ኤርትራዊ ኣባል ጋንታ ትሬክ ሴጋፍሬዶ ናትናኤል ተስፋጽዮን ካብ ዕዉት ብ9 ደቂቕን 37 ካልኢትን ድሒሩ መበል 104 ተርታ ሒዙ ውድድሩ ዛዚሙ። እዛ ናይ መድረኽ ዓወት ንጆናስ ቪንገጋርድ መበል 21 ናይ መድረኽ ዓወቱ እያ። በዚ መሰረት ዴንማርካዊ ጆናስ ቪንገጋርድ ብ17 ሰዓትን 3 ደቂቕን 3 ካልኢትን መሪሕነት ክራይተርዩም ዶፊነ ተረኪቡ። ፈረንሳዊ ጁልያን ኣላፊሊፕ ብ1 ደቂቕን 23 ካልኢትን ድሒሩ ካልኣይ፣ ኣውስትራልያዊ ቤን ኦኮነር ብ1 ደቂቕን 24 ካልኢትን ድሒሩ ሳልሳይ፣ ናትናኤል ተስፋጽዮን ብ18 ደቂቕን 39 ካልኢትን ድሒሩ መበል 86 ተርታ ሒዙ። ብነጥቢ ፈረንሳዊ ክሪስቶፈር ላፖርተ ብ78 ነጥቢ ቀዳማይ ኮይኑ ይመርሕ ኣሎ። ፈረንሳዊ ጁልያን ኣላፊሊፕ ብ53 ነጥቢ ይስዕቦ። ኢጣልያዊ ማቴዮ ትሬንቲን ብ48 ነጥቢ ሳልሳይ፣ ኤርትራዊ ናትናኤል ተስፋጽዮን ድማ ብ20 ነጥቢ መበል 13 ተርታ ሒዙ ኣሎ። ፈረንሳዊ ዶኖቫን ጉሮንዲን ብ7 ነጥቢ ኣንበሳ ዓቐብ ክራይተርዩም ዶፊነ ኮይኑ ይመርሕ ኣሎ። ፈረንሳዊ ፔረ ላቶር ብ6 ነጥቢ ይስዕቦ። ዴንማርካዊ ጆናስ ቪንገጋርድ ብ5 ነጥቢ ሳልሳይ ተርታ ሒዙ ኣሎ። ዴንማርካዊ ሚካኤል በርግ ብሉጽ መንእሰይ ክራይተርዩም ዶፊነ ኮይኑ ይመርሕ ኣሎ። እንግሊዛዊ ፍረድ ራይት ብ34 ካልኢታት ድሒሩ ይስዕቦ። ኖርዌጃዊ ቶቢያስ ጆንሰን ብ36 ካልኢታት ድሒሩ ሳልሳይ፣ ናትናኤል ተስፋጽዮን ብ16 ደቂቕን 18 ካልኢትን ድሒሩ መበል 27 ተርታ ሒዙ ኣሎ። ብጋንታ ዩናይትድ ኣረቢያን ኤሚሬትስ ንኢኒዮስን ጃምቦ ቪዝማን ኣኸቲላ ቀዳመይቲ ኮይና ትመርሕ ኣላ። ክራይተሪየም ዶፊነ ዓርቢ 9 ሰነ ብሻድሻይ መድረኹ ቀጺሉ ክውዕል እዩ። ኣብዛ መድረኽ ድማ ተቐዳደምቲ 170.2 ኪሎ ሜተር ዝርሕቐት ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ዝሓዝናዮ ዜናታት ብሽክለታ ኣብዚ ንፍጽም። ኣብ ቀጻሊ ብኻልእ ዜና ክሳብ ንራኸብ ሰላም።